ከምዚ ይብል። Ambassador Cohen may want to speak separately to that. I don't know what's going to happen. ካብ 1998 ክሳብ 2000 ኣብ ዝተገበረ ኲናት ሕስብ ተቢልካዮ ናይ ዶብ ከም ዘይነበረ ትርዳእ። ቀዳማይ ሚኒስተር መለስ ዜናዊ ብፍጹም ንናጽነት ኤርትራ ይቕበል ኣይነበረን። ንናጽነት ኤርትራ ዝተቐበለሉ ምኽንያት ኣብ ስልጣን ክቕጽል ግደ ናይ ሻዕብያ ወሳኒ ምዃኑ ስለ ዝኣመነ እዩ። ንኤርትራ ዳግማይ ናብ ጎበጣ ክመልስ ናይ ዶብን ባጤራን ምኽንያት እዩ ኣምጺኡ። ከመይ ኢላ ኢትዮጵያ ንዓሰብ ክትሕዞ? ንምንታይ ካልእ ዘየሰሓሕብ ቦታታት ክትሕዝ ትመጣጠር? መለስ ኣብ ዝተፈላለየ ኣጋጣሚታት ኣብቲ እዋንቲ ኣብ ቀረባ መዓልታት ከም ቀደምና ሓደ ክንከውን ኢና፣ ንኤርትራ ክንሕውሳ ኢና። እዚ ደጋጊሙ ዝብለኒ ዝነበረ እዩ። ከመይ ኢሉ ከምኡ ይብለኒ ነይሩ ድማ ኩሉ ግዜ እዩ ዘተሓሳስበኒ። And I found it intriguing, but was never able to determine why he thought that was going to happen. But I'm convinced he believed it very sincerely. ቀዳማይ ነገር ኩሉ ህዝቢ ክበርሀሉ ዘለዎ ብሰንኪ ዶብ ምስ ኤርትራ ይተዋጋእ። ስለዚ ኣስመራ ክትኣትዉ እዩ ተነጊርኩም እቲ መደብ እቲ ዕላማ።